አብ ወልድ መንፈስ ቅዱስ አሐዱ አምላክ አሜን። ክቡር ቆሞስ፣ ክቡራት ኅዋቴ ካህናት፣ ክቡራት ደናግል፣ ዝኸበርኩም ህዝበ እግዚአብሔር እንኳ ንበዓል በዓታ ለማርያም አብጽሕካትኩም። ዋለየ ናብቱ ዝብለኪ ስምዒ ረአይውን እዝንኽውን ከዓ ጽለዊ ህዝብኽን ቤተ ቦኽን ረስዒ ብመልክዕኺ ንጉሥ ክፈትወኪ እዩ ንሱ ጐይታኺ እዩ እሞ ስገድሉ። መዝሙረ ዳዊት 45 ካብ ፍቕዲ 10 ክሳብ 11። እግዚአብሔር አምላክና ንደቂ ሰብ ካብ ናይ ኃጢአት ወጥመድ ነፃ ንምውፃእ ገና ድሕሪ ውድቀት አዳምን ሔዋንን ዝወሰኖ መለኮታዊ ድህነት ምንባሩ ትልም ድህነት ምንባሩ ንኣምን ኢና። ነዚ ምስጢር ድህነት ከዓ ንኖና ድንግል ማርያም መሳርሕቲ ንኽትኮኖ ምምራፁ ኣብ መጽሓፍ ቅዱስ ብዝተፈላለየ መልክዕ ንረክብ። ሎሚ ንግሆ ኣብዚ ቅዱስ ቦታ እዚ ኣብዛ ቤተ ክርስቲያን እዚኣ በዓታ ለማርያም በዓል ንኽነኽብር ኣብ ዝተኣከብናሉ ጊዜ ዝተኣወጀልና ሕያው ቃል እግዚአብሔር ካብ መዝሙረ ዳዊት ዝተወሰደ ጓለየ ናብቱ ዝብለኪ ስምዒ ረአይ ጽን በሊ ህዝብኽውን ቤተ ቦኽን ረስዒ ንጉሥ ክፈትወኪ እዩ ጐይታኺ እዩ እሞ ስገድሉ ዝብል ዕድመ ብመርዓውን መርዓትን ዝምሰል ክፍሊ መዝሙር ብምሳሌ ርክብ ቤተ ክርስቲያን መርዓት ክርስቶስ ዝኾነት ርክብ ክርስቶስን ዝግለጽ ኮይኑ ሊቃውንት መጽሓፍ ቅዱስ ከም ዝሕብሩልና ንእንና ድንግል ማርያም እውን ዝምልከት ብውሽጠ ምስጢሩ ንንና ድንግል ማርያም እውን እተውሃበ ዕድመ ምዃኑ ይነግሩና። ሎሚ እንዝክሮ ዘለና በዓል እግዚአብሔር ኣብ ታሪክ ድሕነት ደቂ ሰብ ኣቐዲሙ እኖ መድኃኔ ዓለም ክትከውን ዝመረፃ ድንግል ማርያም እንካብ ጽንሰትኣ ብዘይካ ኃጢአት አዳም ዝተጸነሰትሉ ጊዜ ናብ ቤተ መቅደስ ምእታዋ ጀሚራ ንዙ ቅዱስ ዓላማ ምናልባት ንሳ ብዘይተረድአቶ እግዚአብሔር ግን ብዝተለሞ ምስንዳው ከም ዝጀመረት ኣበው ኣብ ትምህርቶም ይነግሩና። ናይ ሎሚ በዓል ምስጢር እምበኣር ከስዙ እዩ። ኣብዚ ናይ ሎሚ በዓል 4 ዝኾና ፍሬ ሓሳባት ክንወስድ ከተሓሳስበኩም ደሊ። እቲ ሓደ በዓታ ማርያም እንታይ ማለት እዩ ዝብል፣ እቲ ካልኣይ ቤተ መቅደስ መሕደሪ መለኮት ዝብል ቃል፣ ሳልሳይ ከዓነይ መልሲ ግብረ መልሲ ናይንና ድንግል ማርያም እንታይ ይመስል ነይሩ ዝብል ኣስተንትኖ ክንገብር ኢና። ኣብ መጨረሻ እዚ ኩሉ ሰማዕና እዚ ኩሉ ናይ እግዚአብሔር ናይ ድሕነት ስራ ኣስተንትኖ ገበርና፣ ግን ንኣና ንኣይ ንኣኻትኩም እዚ በዓል እዚ ሎሚ እንታይ ማለት እዩ ዝብል ሕፅር ብዝበለ መልክዕ ክንርኢ ኢና። በዓታ ለማርያም ብናይ ኩላዊት ቤተ ክርስቲያን ስርዓተ ልጡርግያ መሰረት ዝሓለፈ ሕዳር ወርሒ
ህዳር 12 በበዓለ ቅዱስ ሚካኤል ጊዜ ኣብ ኩሉ ዓለም እኖና ድንግል ማርያም ናብ ቤተ መቅደስ ዝኣተወትሉ በዓል ዝኽሪ ተገበሩ። በኣና ብምስራቃዊት ቤተ ክርስቲያን ስርዓተ ልጡርግያ ኣከባብራ ከዓነይ በኣታ ለማርያም ሎም ነኽብር ኣለና። ኣብ ትውፊት ምርጥ ኣበው ብፍላይ ከዓ ኣብ መጽሓፈ ስንክሳር ተመዝጊቡ ከም ንረኽቦ ሎሚ ዝኽሪ ናይ እኖና ድንግል ማርያም ናብ ቤተ መቅደስ ተወስደትሉ ናብ ቤተ መቅደስ ዝኣተወትሉ መዓልቲ እዩ። ኢያቄምን ሃናን ከም እንፈልጦ ውላድ ኣይነበሮምን። ብዕድመ ከዓ እናደፍኦ ዝኸዱ ጊዜ ውላድ ዘይምርካቦም ይሓዝኑ ነበሩ። ሃና ውላድ እንተይብቃኒ ንኣኻ ከወፍያ እየ ኢላ እውን ትመዋፃዕ ነይራ። እግዚአብሔር ናይዞም ወለዲ ብኽያቶም ሰሚዑ ከዓ ውሉድ ሃቦም። ማርያም እትበሃል። ማርያም ማለት ብዕብራይስጥ ቋንቋ ተፈታዊት ማለት እዩ። ዝተብሃገት ማለት እዩ። እሱ ዝተመርፀ ስም ዝሃብዋ ንማርያም ንሳቶም ን3 ዓመት ከዕቢዋ ድሕሪ ምጽናሖም ናብ ቤተ መቅደስ ኣብ 30 ዓመታ ከም ዝወሰድዋ ኣብ መጽሓፈ ስንክሳር ይዝትወልና። ከምቱ መብፅዓዎም መሰረት ከዓነይ ናብ እግዚአብሔር ኣወፈይዋ ናብ ቤተ መቅደስ ወሰድዋ። ማርያም ኣብዚ ቤተ መቅደስ እዙይ ን12 ዓመታት ከምቱ ብግዚኡ ዝነበረ ሕጊ ኦሪት ምምሃር፣ ሕገ ሙሴ ምምሃር፣ ሕገ እግዚአብሔር ምስሓር ከምኡውን ናይ ኢደ ጥበባት ስራሓውት እናገበረት ትዓቢ ከም ዝነበረት ኣብዙ ኣንተ ወጠቐስክዎ መጽሓፍ ተመዝጊቡ ይርከብ። ኣብዚ ቤተ መቅደስ እዙይ እንከላ ዕድማ ምስ በጽሐ ንንጽህናን ዝሕልወላ ንቅዱስ ዮሴፍ ከም እትሓፀየት እውን ይንገረና። እኖና ድንግል ማርያም ኣብ ቤተ መቅደስ ናብ ቤተ መቅደስ ብምእታው ብሕፃንነታ ጊዜ ቤተ መቅደስ ብምእታው እኖ እግዚአብሔር ንምዃን ዝተሰናደወት ምርፅቲ እኖ ኣምላኽ ኣብ ዕብራውያን ለምንግሆ ሰማዕናዮ ምዕራፍ 9 ፍቅዲ 1:10 ብቤተ መቅደስ ተመሲላ ትርከብ። ቤተ መቅደስ ኣብ መልእኽቲ ዕብራውያን ከም ሰማዕናዮ ከም ዝኣዘለናልና ቤተ ክርስቲያን ይመስል ነይሩ። ኣብቱ መጨረሻ ያሬዳውያን ዘለውሉ ቦታ ቅኔ ማህለት እንብሎ ከምኡውን ምእመናን ተቐሚጥኩምሉም ዘለኹም ቦታ ቅድስት ተቢሉ ዝጽዋዕ ካህናት ዘለውሉ መስዋዕት ዘቕርብሉ ዘለው መንበረ ታቦት ቅድስተ ቅዱሳን ተቢሉ ዝጽዋዕ ኣብ 3 ክፍሊ ተኸፍለ ከም ዝኾነ ዕብራውያን ንሰምዕ። ኣብዙ ቅዱሰ ቅዱሳን እዙይ ናይ መስዋዕት ምስጢር ዝፍጸመሉ ቦታው እግዚአብሔር ምስ ህዝቡ ዝራኸበሉ ህዝቡ ከዓነይ ምስ እግዚአብሔር ቃሉ ዝሐድሰሉ ቦታ እዩ። እዚ ኩሉ ምስጢር እምበኣርከስ ኣብ እኖና ድንግል ማርያም ከም እተፈጸመ ቤተ ክርስቲያን ትምህር። ምድርን ሰማይን ክሽከሞ ዘይኽእል ተሸከመት እኖና ድንግል ማርያም። ወልዲ እግዚአብሔር ተሸከመት። ስለዚ ማሕደረ እግዚአብሔር ኮነት። እግዚአብሔር ቤተ መቅደሱ ገይሩ ሓረያ መረፃ። ኣብ መጽሓፍ ቅዳሴ ማዕጠንት ዝብል ዜማ ክንብል ከለና ጓሪ ቃል እግዚአብሔር ጾርኪ ጽንሃ ወርቂ እኺ እናበልና ከም ዝወደስናያ እግዚአብሔር አምላክ ንኣና ንደቂ ሰብ ድሕነት ምእንቲ እኖና ድንግል ማርያም
እንካብ ኩለን ንሽቲ ዝተባረኸት ገይሩ ብምምራጽ ኣብኣ ብምሕዳር ቤተ መቕደሱ ከም ዝገበራ መጽሓፍ ቅዱስ ብዝተፈላለየ መልክዕ ይምህረና። ኣብ ውዳሴ ማርያም ንስኺ እንካብ ዘይነቅጽ ዕንጨይቲ ዝተቐረጽኪ ብውሽጥን ብደገን ወርቂ ዝተለበጥኪ ታቦት እኺ እናበለ ቅዱስ ኤፍሬም ማርያም ክንውድስን ከለና ብፅሓፈልና ጸሎት ንገብር። እኖና ድንግል ማርያም እምበር በመለኮታዊ ኃይሉ እግዚአብሔር እንካብ ኃጢአት ዘዓቀባ ብስጋን ነፍስን ንጽሕት ንኽትከውን ዝገበራ በቤተ መቅደስ በታቦተ ጽዮን በኢየሩሳሌም ማለት በሀገረ ሰላም ሀገረ እግዚአብሔር በማህደረ እግዚአብሔር ብዝብል አባህላ ትግለጽ። ነዚ ኩሉ ምስጢር ኣብ ሳልሳይ ቁጽሪ ኣስተንትኖና እኖና ድንግል ማርያም ከመይ እያ መልሲ ዝሃበት? መልሲ እኖና ድንግል ማርያም ኣብ መጽሓፍ ቅዱስ ብዙሕ ክትዛረበ ንረኽባን እንካብቶም ትዛረቦም ዝነበሩ ቃላት ለምንግሆ ሰማዕናዮ ንዙ ናይ እግዚአብሔር ናይ ድሕነት ስራሕ ነፍሰይ ንእግዚአብሔር ተዕብዮ ኢላ እያ ዝመለሰት። ንምንታይ ዓበይቲ ነገራት ገይሩለ እዩ እሞ እናበለት ንእግዚአብሔር ተመስግን። ነዚ ቃል እዚ ብምውሳድ ቅዱስ ያሬድ ከምዚ ይብል፣ ኣምላኽ ዝወለድኪ ልዑል እግዚአብሔር ኣባኺ ዝሓደረ ረቂቅ ከተማ እኺ እናበለ ይውድሳ እኖና ድንግል ማርያም። ዝኸበርኩም ካህናት፣ ክቡራን ደናግል፣ ዝተፈተኹም ምእመናን ናይ በዓል ትርጉም እዚ ንኣይ ንኣኻትኩምን እንታይ ማለት እዩ? ኣብዚ መጺና ቅዳሴ ኣቐዲስና ጸሎት ጌርና ስጋሁ ወደሙ ተቐቢልና ንገዛና ክንከይድ ከለና እንታይ ዝኾን ዘሎ ህይወትና ሎሚ ንግሆ? ኣብ ካልኣይ መልእኽቲ ዮሃንስ ምዕራፍ 1 ፍቕዲ 5-7 ከም ሰማዕናዮ ነዚ ዓይነት ሕቶ ናተይን ናሃትኩምን መልስኸ እንታይ ክኸውን ኣለዎ ንዝብል መንፈሳዊ መተሓሳሰቢ ንረክብ ኣብ ዝሰማዕናዮ ቃል እግዚአብሔር። ከም ድንግል ማርያም ንሕና እውን ንሳ ናብ ቤተ መቅደስ ከም ዝኣተወት ናብ ቤተ ክርስቲያን ንመጽእ ኢና። እንሆ ሎሚ ንግሆ ኣብዚ ተረኺብና ኣለና። ከምቱ ሐዋርያ ጳውሎስ ዝምሃረና ከዓነይ ኣብ ቀዳማይ ቆሮንጦስ ምዕራፍ 6 ፍቕዲ 19 ንሕና እቶም ናብ ቤተ ክርስቲያን እንመጽእ ሰባት ቤተ መቅደስ ከም ዝኾንና ይነግረና። ናይ መንፈስ ቅዱስ መሕደሪ ከም ዝኾንና እውን ይዛረብ። እቲ ሕቶ እምበኣርከስ ክቡራት ኣሕዋተይን ኣሓተይን ከምኡ ዲና ንነብር? ብሓቂ ቤተ መቅደስ እግዚአብሔር ድና ኣብ ውሽጥና ክሓድር ዝደሊ መንፈስ ቅዱስ ኣብ ሕድሕድ ህይወትና ከም ማርያም ተኣዘዝቲ ኮይንና ንቐበሎ ዲና? እንታይ ይመስል ህይወትና? እግዚአብሔር አምላክ እምበር ሎሚ ንግሆ ብሕያው ቃሉ ገይሩ እዚ መልእኽቲ እዚ ይበና። እቲ ሓደ ሎሚ ንግሆ እዚ ብሓደ ተሰብሲብና ከለና እግዚአብሔር ካባይን ካባኻትኩምን ዝቕበሎ ከምቱ እኖና ድንግል ማርያም ነፍሰይ ንኣምላኽ ተዕብዮ ኢላ ከም ተዛረበት ንኣምላኽ ክነመስግን ኢና ተዓዲምና ዘለና። እዚ ምስጋናና ከዓ ዝግለጽ
በአፍ ብንናገሮ ጸሎት ብነዚሞ ዜማ ጥራይ ዘይኮነስ ከምቶም ቃሉ ከም ሰማዕናዮ ብፍቅሪ ንበሩ ኢሉ ከም ዝነግረና ብፍቅሪ አምላክ ምስ እንነብር እዩ ብዙ ነብረሉ ዘለና ጊዜ ፍቅሪ ብፀዓይ ኣብ ጠፈሉ ጊዜ ውሽጢና ንርከብ ዘለና እንካብ ዝከባበሩ ካብ ዝፋተው ሰባት ዝጻለው ዝቃተሉ ሰባት ዝበዝሕሉ ዓለም ውሽጢ ንርከብ ኣለና ኣብ ዓለም እምበኣረይ ፍቅሪ አምላክ እናሰፍሐ ምእንቲ ክኸይድ እንካበይ ዝጅምር ለምን ጎብ ተኣኪብና ዘለና እንካባይ ንካባኻትኩም ክጅምር ስለንደሉ እንካብ ሕድሕድ ህይወት ጉዕዞና ፍቅሪ አምላክ ከይጎድል ሎሚ ንዕደም ኣለና ከምቲ ሰማዕናዮ ኢየሱስ ሰብ ኮይኑ ብስጋ ዝመፀ ብፍቅሪ ንኣና ንኽመስል ዝደለየ ንኽንኣምኖ እዩ ዝዕድመና ዘሎ ንዙይ ዘይኣምኑ ኣለዉ ዝብል ቃል ሰሚዕና ሎሚ ንግሆ እዚኣቶም መሳሓቲ እዮም ፀረ ክርስቶስ እውን ይበሃሉ ብተግባርና ምስ እዚኦም እንተሓባበር ከይንኸውን ሎሚ ንግሆ ናይ እኖና ድንግል ማርያም ረድኤት ንኽልምን ኢና ኣብዚ ተኣኪብና ዘለና ከምዚኦም ዝመሰለ ህይወት ከይልወና ነስተውዕል ክርስትና ህይወትና ዓስቢ ንረኽበሉ እምበር ዝተቐበልናዮ ጸጋ እነጥፈሉ ከይኸውን ተጠንቀቑ ይብለና ቃሉ ሎሚ እቲ ሳልሳይ መልእኽቲ ከዓ ሕብረት ይሃለኹም እዩ ኣብ ሕድሕድና ፍቅሪ እንድሕር ሃልዩ ናይ ፍቅሪ ውፅኢት ከዓ ናይ ሓድነትን ሕብረትን እዩ ኣብ ኢየሩሳሌም ኣብ ላዕለዋይ ደብሪ ኣብ ጽርሐ ጽዮን እቶም ሃዋርያትን ኣንስትን እኖና ድንግል ማርያም እውን ምስኣቶም ኮይና ሓቢሮም ይጽልዩ ነበሩ ይብለና ምንትዚ ሓቢርና ንጽልለና ሎሚ ንግሆ ጸሎት ብፍቅሪ ብሓድነት ምእንቲ ክንነብር ዝሕግዘና መሳርሑ ብሕብረት ሎሚ ናይ እኖና ድንግል ማርያም በዓል ንኽነኽብር ኣብዚ መጺና ኣለና ብሓደ እውን ንጽሊ ኣለና ብሓደ ኮይንና ከዓነይ ጎይታና ኢየሱስ ክርስቶስ ምእንታና ክብል ስጋ ከም ዝለበሰ እምነትና ብሓደ ንእውጅ ኣለና ኣብዚ ንገብሮ ጸሎት ኣብ ምድሪ ዘለና ምድራዊት ቤተ መቅደስ ጥራይ ዘይኮነ ኣብ ሰማያት ዘለው ቀዲሞም ሓሊፎም ዘለው ብፍላይ እኖና ቅድስት ድንግል ማርያም ኣብታ ሰማያዊት ቤተ መቅደስ ኮይና ንሳና ጸሎትና ናብ ወዳ ንኽተዕርግ ኣብ መንጎና ትርከብ ሎሚ ንግሆ እዙይ ክንገብር ኢና ሎሚ ኣብዚ ተኣኪብና ዘለና ክርስቲያን ብሓቂ ኣብ ምስጥረ ስጋዌ ጎይታና ኢየሱስ ክርስቶስ ንኣና ክብል ስጋና ከም ዝለበሰ ንኣምን ኢና እምበር ከስ ንሕና እውን እዙይ ንኣምን ካብ ኮና ከም እኖና ቅድስት ድንግል ማርያም ቃሉ ንኽንሰምዕ ንዕደም ኣለና ቃል ኣምላኽ ንኽነዳመፅ ንሕና እንብሎን እንደልዮም ጥራይ ዘይኮነ እግዚኣብሔር ኣምላክ ካብ ሕድሕድ ህይወትና ዝደልዮ እንታይ ከም ዝኾነ ሎሚ ንግሆ መስዋዕቲ ንኽነቕርብ ቃሉ ንኽነዳመፅ እኒህና ተኣኪብና ኣለና እግዚአብሔር አምላክ
كنرئون يصوعنا له دنك سراح أملاك كنملكت أبزاوية كريستيان زيا زلنا مؤمنان وحداتنا انت قونا قلنا أبزاوية كريستيان زيا مسارة جيرو أب زخباب زلو هزبي زبطح كلن تناو نايدك سب عبيت جن بطعم بزحو أب كتما وقرو أبزي زوهاب تمرتي أبزي زوهاب نايلم عصر حاوتي كل سب يفلت كل سب يزنتو بتفل عليه بوتا زي دنك ناي أملاك سرحو زي انكر لنا زيابير نخنا مسجن نأكب مالتو خندامس بمستوعال بمستوهال ناي زيابير ملكتي بلبونا كندامس أولنا نعدم لنا نمتقلال زاكل مبار نايلومي ملكتي زغلو سمعنا يو 4 ربي لا ملكتي كتحلال فدلي عدا تفلتو كاردينال اب نيروبي بزوح سبكات دحر مقبارهم هذا سبكات كجمرة يقولوا أنا أقول هذا سبكات كجمرة أيبلن قلنا شعب هذه استنتنوز قبرنا أيو ب4 سمعنا ينقالات كتقالل لدلي لومي أنا نسراتكمن مسقانا زمن ملك تحيزنا نخيد لنا إلى حسب كمتو مريم لنا نفسينا أملاخي تعبيوكم زبلت لعل خلون قدم خلون نام لاخنا كنا مسجد تعدينا لنا اتخالاي ملك تقعاني بفقري نبارو زي تراق علي كونان زي نايك زيابير قالو من تزي ازو ورقاوي زغونة تأزاز أملاخ منتي كاين التحالف منتي غاي نفرسو بهيوات مسكرنات منتي غنقوم فقر أملاخ بهيوتنا كنصار مو مسكرنات كنكون نعدم لنا تسالساي عبرت يالهمو أمونغو كريستيان فللين ترى هاليو أكريستوس بحقنا أمن دنايلنا نحط نعرسنا نحط تيجبا ترى وعي ملك تقعني بصلوت نسقى صلوت بحدا زي يقبر صدرا بحدا اكزيابير صوت وتلمخ قبر يدخلن صلوت بحدا زي يقبر مؤمن بحدا بمسكر النات وطيو سناي زينا كأوي جاي يخلن بنت زي لومي عاوزين 4 ملك تزيان كويننا بحال لبن حسابن بننا دنجل مريم مملاد قدم اغزيابير بمغراب ناي فقرن سلامن مسارحنا في قبرنا اغزيابير املاح سمعنا يقال بلبنا بمستوعال ناب تكبار نغير نفي قبرنا نننا دنجل مريم حزون أبوده قريب كمال لنا نبلا سمعنا يوم تكبار نفتصم يبقعنا صبوغ بعتا مريم يقبل لنا سلامنا يا مريم سكاز سلام